ሰላም ሰላም ተኸታተልቲ ሳልሞን ኢንተርቴይንመንት፣ ከመይ ትቕንዩ? ኣነ እኳ ኣምላኽ መስገን ጽቡቕ እኔ። ሎሚ ድማ ብዛዕባ ሓንቲ ኣፕሊኬሽን ኣዶበ ፌል ትበሃል፣ ንዝኾነ ብኢሜይል ዝመጻና ኣውስፍሉን ጌርና ወይ ከምዚ መሊእና ንመልሶ ወረቐት ክህልወና ክእል እዩ። ንዕኡ መምለሲ ማለት ንዑ ፕሪንት ከይገበርና ኣውቶማቲክ ኣብቲ ተእሽሙ ከሎ፣ ኣብቲ ኢሜይልካ ከሎ መሊእኻ ከለኻ ትመልሶ ቅልል ዝበለት ኣፕሊኬሽን ሎሚ ሒዘልኩም መፅእ ኣለኹም። ኣብዚ ከምዚ ንሪኣ ዘለና ኣዶበ ፌል ትበሃል። ኣብ ፕሌይ ስቶር ኣቲና ኢና ክንረኽባ፣ ብሓንሳእ ኮይንና ክነውርዳ ኢና። ኣብዚ ናታ ኣጋጣሚ ኣነ እኳ ኣውሪድያ ፀኒሐ። ምስ ኣውረድካ ኣብዚ ኣብኡ ከለኻ ኦፍነን ትገብራ። ብድሕሪኡ ኣብቲ ኢሜይል ናትካ ኣቲኻ፣ ኢሜይል መጻካ ግዜ ማለት እዩ። ኣነ ኣጋጣሚ ኣብዚ ናይ ሓንቲ ገዛ ቢለ ኣለኹ፣ መጽያትኒ ኣላ ከምዚ ወረቐት፣ ከምዚ ገይረ ይኣትዋ ማለት እዩ። ምስ ኣተኹ ኣብዚ ንሃለና በቢ ኣሽማትና ማለት እዩ። በቢ ሽማትና ቀዳማይ ኔም፣ ፎርናመ ገለ ዝበርሳ ገለ ዝብል ዘሎ ኣብዚ ንሃለና መሊእና። እዚ ቀሊል ኮይኑ እኳ ስማዕኒ ንዓይ ዝኸብደና ኣይመስለንን እዩ። እዚ ኩሉ ማለት እዩ። ብፍላይ እዚ ብቋንቋ ጀርመን እንዲ ዘሎ፣ ኣብቶም ኣብ ጀርመን ዘለኹም እኳ ዝያዳ ዝጠፍኣኩም ኣይመስለንን። እቲ ከምዚ ተጻሒፍዎ ዘሎ እቲ ማለት እቲ ቋንቋ፣ ኣብዚ ኸዓ ናልና እቲ ኣጸሓፋ እሞ ድሓን ከርእየኩም። ኖርማል እያ ኣብኣ ከላ ከምዚ ምስ ጠወቅካያ ኖርማል ከምዚ ትጽሕፍ ማለት እዩ። እዚአን ዓባይን ንእሽተይን ኤ ዘለዋ ድማ፣ ንኣብነት ከምዚ ኢለ እንድሕር ጽሒፈ፣ ከምዚ ኣብቲ ኤ ንእሽተይ እንድሕር ጠዊቐ ንእሽተይ ይኸውን፣ ኣብቲ ዕብይ ዝበለት ተጠዊቐ ከዓኒ ኣብቲ ዓባይ እንድሕር ጠዊቐ ኸ ቁሩብ ዕብይ ይብል፣ ተደጊመያ ኸ ይዓቢ ማለት እዩ። ተደጊመያ እውን ይዓቢ ኩሎ ማለት እዩ። ኣብቲ ንእሽተይ ከዓ ኤ ንእሽተይ ዘላ እንተጠዊቐያ ይንእስ ማለት እዩ መመሊሱ። ከምዚ ጌርና ኣብቲ ኤክስ ዘላ ኣብቲ ኣብዚ ናለት ከዓ ኤክስ ጌርና ነልግስዎ ማለት እዩ። ኣብዚ ከዓ ኣብቲ ናይ ፌርማ ክንፍርም ከለና ማለት እዩ። እንተሽራይብ ትብል ዘሎ ኣብቲ ናይ ፌርማ ከመይ ጌርና ንፍርም ዝብል ንኩሉ ግዜ ትኾነና ማለት እዩ። ኣብዚኣ ፒሮ ትመስል ንሪኣ ዘለና ኣብዚ ናሃለት እዚኣ ንሪኣ ዘለና ኣብኣ ምስ ጠወቕና ኣብዚ ፌርማ ናሃለ ኣነ ኣጋጣሚ ፌርማ ናተይ እትየላ ፀኒሐ፣ ክድምስሰያ ድሓኒ። ኦኬ፣ ደምሲሰያ ኣለኹ። ፌርማ ክትእትወላ ከለኻ ኣብቲ ኣሽተን ዝብል ዘሎ ኣብቲ ቀዳመይቲ ላዕለዊት ማለት እዩ። ኣብዚ ጠዊቕካ ሽዑ እቲ ብኢድካ ኣብቲ ፌርማ ናትካ ከምዚ ጌርካ እቲ ፌርማ ናትካ ትፅሕፎ ማለት እዩ። ንዓኻ ከመይ እንታይ ትፅሕፎ እቲ ፌርማ ናትካ ንዓኻ እዩ ዝምልከት። ከምቲ ፌርማ ናትካ ማለት ፅሒፍካ ኣብዚ ፌርቲክ ትብል ዘሎ ፊኒሽ ማለት እዩ። ኣብኣ ተጠወቓ ሴፍ ኮይና ኣላ ማለት እዩ። ኣብዚ ሕጂ ናብዚ ክኣቱ ከለኹ ናብቲ ክፍርም ምስ ዘለኹ ሽዑ ኣብዚኣ ፒሮ ትመስል ኣብኣ ምስ ጠወቕኩ ብላዕሊ ናለት ከምዚኣ ገጠ መፅያትኒ ኣላ። ኣብዚ ማለት ኣውቶማቲክ ባዕላ መፅያ ኣላ። በዚ ገይረ ከዓ፣ ይቕሬታ፣ በዚ ገይረ ድማ የንእሳ። ሶሪ፣ ኣንኢሰ ኣለኹ። እዚ በዚኣ ገይረ ከዓ ንዕባ። ኦኬ፣ ወዲኣ ማለት እዩ። ንእሻ ከምዚኣ ገይረ ከንእሳ ይኽእል ማለት እዩ። ኖ፣ ማለት ንእሻ ትለይ ኣላ። ከምዚኣ ገይረ ኣንእሰ ይውዳእ ማለት እዩ። ሎሚ ነዚኣ ትመስል ሒዘልኩም መፅእ ኣለኹ። ኣብ ቀጻሊ እውን ካልእ ዝተፈላለዩ ዓይነት ኣፕሊኬሽናት ሒዘልኩም ክመፅእ እየ። ሸር፣ ላይክ፣ ኮመንት ከዓ ሳብስክራይብ ድማ ኣይትረስዑ ይሕዋት። ቴንክ ዩ። ሰላም መዓልቲ።